ወንጌል ዮሐንስ ምዕራፍ 9 ኢየሱስ ብዕውሩ ዝተወልደ ከም ዝሕወ ቁጥሪ 1 ክሓልፍ ከሎ ብዕውሩ እተወልደ ሰብኣይ ረአየ ደቂ መዛሙርቱ ድማ መምህር ዕውር ኮይኑ ዝውለድሲ መን እዩ ዝበደለ ንሱ ዶ ወይስ ወለዱ ኢሎም ሓተትዎ ኢየሱስ ከዓ ግብሪ ኣምላኽ ኣብኡ መንቲ ክገሃድ እዩ እምበር ንሱ ኣይበደለ ወለዱ ኣይበደሉ መዓልቲ ከላ ግብሪ እቲ ዝለኣኸኒ ክገብር ይግባእኒ እዩ ሓደ እኳ ክዓየላ ዘይከኣሎ ለይቲ ትመጽኣላ ኣነ ኣብ ዓለም ከለኹ ብርሃን ዓለም እየ ኢሉ መለሰሎም እዚ ኢሉ ናብ ምድሪ ጥፍ በለ እቲ ጥፍጣፉን ጸብሪ ገበረ እቲ ጸብሪ ከዓ ዓይንቱ እትዕውር ለኸየ እሞ ኣብቲ ቃላይ ሰሊሆም ትርጓሚኡ ልኡ ኬድካ ተሓጸበሎ ከይዱ ተሓጽበ እናርኣዮም ተመልሰ ስለዚ እቶም ጎረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን እዚ ሰትክ ተቐሚጡ ዝልምን ዝነበረ ደይኮነን በሉ ገሊኦም ንሱ እዩ በሉ ካልኦት ከዓ ኣይኮነን ንኡ ደኣ እዩ ዝመስል በሉ ንሱ ግና ኣነ ባ እየ በለ ስለዚ ንሳቶም ከመይ ኢለን ደኣ ዓይንትኻ ትኸፍታ በልዎ ንሱ ኸዓ እቲ ኢየሱስ ዝበሃል ሰብኣይ ጸብሪ ገይሩ ዓይንተይ ለኽዩ ኪድ እሞ ናብ ሰሊሆም ተሓጸበለኒ ኬድኩም ሞ ተሓጺበ ርኢኹ ኢሉ መለሰሎም እቲ ሰብኣይ እቲኸ ኣበይ ኣሎ በልዎ ንሱ ኸዓ ኣይፈልጥን በሎም እቲ ዝሓወየ ዕውርን ፈሪሳውያንን ቁጽሪ 13 እቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ እታ ኢየሱስ ጸብሪ ገይሩ ዓይንቱ ዝኸፈተላ መዓልቲ ግና ሰንበት እያ ዝነበረት ስለዚ ፈሪሳውያን ከመይ ኢሉ ከም ዝረአየ ከም ብሓድሽ ሓተትዎ ንሱ ኸዓ ጸብሪ ኣብ ዓይንተይ ገበረለይ ተሓጸብኩ እሞ ርኢኹ በሎም ሽዑ ካብቶም ፈሪሳውያን ሓያሎ እዚ ሰብኣይ እዚ ሰንበት ካብ ዘየኽብርሲ ካብ ኣምላኽ ኣይኮነን በሉ ካልኦት ድማ ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ ኣብ መንጎኦም ከዓ ምፍልል ኣይኮነ ሽዑ መሊሶም ነቲ ዕውር ንስኻ ኸ ዓይንትኻ ኸፊትልካ እዩ እሞ ብዛዕባኡ እንታይ ትብል በልዎ ንሱ ድማ ነቢይ እዩ በለ እቶም ኣይሁድ ግና ንወለዲ እቲ ዓይንቱ ተኸፍታሉ ክሳዕ ዝጽውዑ ዕውር ነይሩስ ከም ዝረአየ ኣይኣመንዎን እሞ እዚ ዶ እቲ ብዕውሩ ተወሊዱ እትብልዎ ወድኹም እዩ ሕጂ ደኣ ከመይ ኢሉ ይርኢ ኣሎ ኢሎም ሓተትዎ እቶም ወለዱ ድማ እዚ ወድና ምዃኑ ብዕውሩ እውን ከም እተወልደ ንፈልጥ ሕጂ ግና ከመይ ኢሉ ከም ዝረአየ ኣይንፈልጥን መንስያ ዓይንቱ ከም ዝኸፈተሉ ኣይንፈልጥን ኢና ንውሕተትዎ ንሱ በጽሒ እዩ ብናይ ርእሱ ባዕሉ ይዛረብ ኢሎም መለሱ ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰግዎ ሓጊጎም ነበሩ እሞ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ ስለዚ እቶም ወለዱ ንሱ በጽሒ እዩ ንውሕተትዎ በሉ ቁጥሪ 24 ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖም እዚ ሰብኣይ እዚ ሓጢ ምዃኑን ንሕና ንፈልጥ ኢና ንኣምላኽ ክብሪ ሃብ በልዎ ሽዑ ንሱ መሊሱ ኣነስ ሓጢ ምዃኑ ኣይፈልጥን ዕውር ከም ዝነበርኩን ሕጂ ርኢ ከም ዘለኹን እዛ ሓንቲ ነገር እዚኣ እየ ዝፈልጥ በልዎም ሽዑ ንሳቶም እንታይ ከገበረልካ ከመይ ገይሩስ ዓይንትኻ ኸፈተልካ በልዎ ንስኻ ቅድሚ ሕጂ ነጊረኩም ኣይሰማዕኹምን ንምንታይ ከም ብሓድሽ ክትሰምዑ ትደልዩ ኣለኹም ንስኻትኩም እውን ዶ ደቂ መዛሙርቱ ክትኮኑ ትደልዩ ኣለኹም ኢሉ መለሰሎም ጸረፍዎ እሞ ንስኻ ወዲ መዝሙር ኢኻ ንሕና ግና ደቂ መዛሙርቱ ሙሴ ኢና ንሕናስ ኣምላኽ ንሙሴ ከም እተዛርቦ ንፈልጥ ኣለና እዚ ግና ካበይ ምዃኑ ኣይንፈልጥን ኢና በልዎ እቲ ሰብኣይ ከዓ ካበይ ምዃኑ ዘይምፍላጥኩም ዘገርም እዩ ናይ ግና ዓይንተይ ከፊትለይ ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንኡ ይሰምዖ እምበር ኣምላኽ ንሓጣን ከም ዘይሰምዖም ንፈልጥ ኢና ንብዕውሩ እተወልደ ሰብ ሓደ እኳ ዓይንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን እዚ ካብ ኣምላኽ እንተዘይከውንሲ ገለ ክገብር እኳ ኣይምትኽኣሎን ነይሩ ኢሉ መለሰሎም ንሳቶም ከዓ ንስኻ ኩሉ እንትናኻ ብሓጢኣት እተወለድካ ኢኻ ንስኻ ዶ ንኣና ትምህረና ኣለኻ ኢሎም መለስሉ ናብ ወፃኢ እውን ኣውፅዎ ዑረት ልቢ ቁጥሪ 35 ኢየሱስ ናብ ወፃኢ ከም ዘውፅዎ ሰምዐ ምስ ረኸቡኻ ኣታዊ ብወዲ ኣምላኽ ዶ ተኣምን ኢኻ በሎ ንስኻ ኣብ ጐይታይ ብኡ ከኣምንሲ መን እዩ ንሱ ኢሉ መለሰ ኢየሱስ ድማ ርኢኻዮ እዚ ምሳኻ ዝዛረብ ዘሎ ንሱ እዩ በሎ ንስኻ ጐይታይ ኣኣምን በለ ሰገደሉውን ኢየሱስ ድማ ኣነ እቶም ዘይርእዩ ምእንቲ ክርእዩ እቶም ዝርእዩ ከዓ ክዕሩ እየ ናብዚ ዓለም እዚኣ ንፍርዲ ዝመጻኹ በለ
ካብቶም ምስኡ ዘለዉ ፈሪሳውያን ሓያሎ እዚ ሰሚዖም ንሕና ዕውራት ምዃንና ዲና በሎ። ኢየሱስ ድማ ዕውራት እንተትኾኑስ ኃጢአት ኣይምዃነኩምን ነይሩ። ሕጂ ግና ንርኢ ኣለና ትብልዎ ኣለኹም፣ ስለዚ ኃጢአትኩም ጸኒዑ ይነብር በሎም።